ሰላምታና ይብጻሕኩም ፍትዋት ተኸታተልቲ ልብ ወለዳዊት ዛንታ ፈቲሐካ። ኣብ ዝሓለፈ መደብና 10ይ ክፋል ሒዝናልኩም ክንቀርብ ምዃንና ድሕሪ ምፍናውና፣ እንሆ ንሎሚ እውን ሰዓትና ኣኺሉ 10ይ ክፋላ ሒዝናልኩም ቀሪብና ኣሎና። ኣቐዲምና ንምክትታልኩም ብኽብሪ እናዓደምናን ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልናን፣ ኣብ ዝሓለፈ ታሽዓይ ክፋል ልብ ወለዳዊት ዛንታ ፈቲሐካ፣ ሰሰን ምስ ሜሮን ጽቡቕ ፍቕራዊ ጉዕዞ ከም ዝጀመረትን፣ ኣልጋነሽ ኣፍቃሪኣ ለይቲ ምስ መጻ ሰብ ከይሰምዓ እናተጠንቀቐት ምስኡ ናብ ገዝኡ ከም ዝኸደትን፣ ሰሰን ምስ ተስፋይ ድሕሪ ምርኻባ ኩሉ ብዛዕባኡ ከም ዝፈለጠትን ርክቦም ከም ዘብቅዐን ነጊራቶ ከም ዝኸደትን፣ ሜሮን ምስ ደወለላ ድማ ንኽራኸቡ ከም ዝተሰማምዑን ኢና ተኸታቲልና ኔርና። 10ይ ክፋል ልብ ወለዳዊት ዛንታ ፈቲሐካ ትቕጽል። ከምዚ ክትብል እንከለኻ ካብ መጠን ንላዕሊ እሙን ሰብ ኢኻ ትመስል። ንስኻ እኮ ግዜይ፣ ዕድለይ፣ ኮታ መጻኢ ህይወተይ ዘጸልመትካ ሰብ ኢኻ። ሰሰን ክትጥሕሮ ደለየት። ኣነስ መጻኢ ህይወትኪ ጸልሚተዮ? ብስንባደ ዘውጽኦ ቃል እዩ። ይፍለጠካ እንተኾይኑ፣ ምሳኻ ኣብ ፈቐዶ ሆቴላት ክሓድር እንከለኹ ሰብ ዘበለ ብኣይ ይዛረብ ነይሩ። ኣነ ግን በታ ብዕረ ተሸፊና መዓር ትተፍእ መልሓስካ ተታሊለ ንሕሜታ ሰብ እዝኒ ሂበዮ እየ ነይረ። ሕጂ ግን ሓቂ ብርእሳ እንተቐበርካያ ብእግራ ትወጽእ ከም ዝበሃል ግዜኡ ኣኺሉ። ኩሉ ምስጢራትካ ከም ለቢቶ ዝበዝሖ ቢሖቕ ቦሎኽ ኢሉ ወጺኡ። እሞ እንታይ ንገርኒ እንዶ? ተስፋይ፣ ዘይትደሃል ምዃንካ ካብ መጠን ንላዕሊ እዩ ዝገርመኒ። ኣባይ ኣብ ሰሰን ግን ኣይሰርሕን እዩ። ምናልባት ኣብቲ ትሰርሖ ስራሕ እንተትጥቀመሉ ዝያዳ ዓማዊል ምሰሓበልካ። ክልተ ጎራሓት ሓሙኽሽቲ ስንቆም ኢሎም ኣባሓጎታትና ክምስሉ እንከለዉ ከምዚ ኸማይን ከማኻን ምስ ረኸቡ እዮም። ክምርዓወኪ እየ፣ ክኾነኪ እየ ዝብሉ ቃላት ኣበይ ኣለዉ ሕጂ? ኣፍጠጠትሉ። ኣብ ቦታኦም ኣለዉ ሰሰነይ። ጥራይ ቀስ ኢልና ንረዳዳእ። ኣብ ጣውላ ዝነበረ ኢዳ ክሕዞ ፈተነ። ፈንወኒ ኣምሰሉ። ሸሓጢ ቃላትካ ንኻልእ ተጠቐመሉ። ዝኣረጉ ሽጣራታትካ ካብ ሎሚ ይሰርሑን እዮም። ተስፋይ፣ ኣስመራ ጸባብ እያ። ጉድካ ዝሽፈን መሲልካ ከተታልለኒ ፈቲንካ ኢኻ። ብርግጽ እውን ኣታሊልካኒ፣ ብነብሰይ ተጻዊትካ ኢኻ። ነቶም ክንዳይ ዝኾኑ ደቅኻ፣ ሰበይትኻ ከዋዊልካ እንታይ እሞ ዘይገበርካ? ኣብ ልዕሊ ጓል ኣንስተይቲ ድንጋጸ ዝበሃል ዘይብልካ፣ ብነብሰ ፍትወት ዝተገዛእካ ሓደ ዘይረብሕ ፍጥረት ኢኻ። ተስፋይ፣ ሰበይትኻን ደቅኻን ትብል ቃል ምስ ሰምዐ፣ ምሉእ ኣካላቱ ጠሊምዎ ረሸሽ በለ። ካብዛ መዓልቲ ጀሚርካ ብቴሌፎን ኮነ ብኣካል ክትረኽበኒ ኢልካ ምስ ትፍትን፣ ካልእ ዘይተደለየ መዘዝ ከተምጽእ ኢኻ። ኣፍሊጣቶ ብድድ በለት። ሰሰን ካብ ሓማሴን ሆቴል ውጽእ ምስ በለት፣ ኩሉ ነገር ቅንጥጥ በለላ። ካብ ተስፋይ ብሰላማዊ መንገዲ ተፈላልያ፣ ዘልኣለም ምስ ሜሮን ክትነብር ስለ ዝኾነ ሓሳባ ጭድድ ፍንጭሕ በለት። ካብ ሕጂ ኣዝየ እርንብቲ ጓል ክኸውን እየ፣ ሓሰበት። ሃንደበት ኣብ ቦርሳኣ ዝነበረት ሞባይል ተዳህየት። ካብቲ ኣትያቶ ዝጸንሐት ሓሳብ ወጺኣ፣ ቴሌፎና ካብ ቦርሳኣ ምስ ኣውጽአታ፣ ብዝረኣየቶ ቁጽሪ ውሽጣ ፍሉይ ባህታ ተሰምዓ። መልጎም ናይ መቐበሊ ጻውዒት ጠዊቓ ድማ ናብ እዝና ኣልገበታ። ክገርመካ እንዳዘከርኩኻ ኢኻ ደዊልካለይ። ቅድሚ ሰላምታ ሓቀኛ ስምዒታ ገለጸትሉ። ብእውነት? ከይደወልካለይ ስለ ዝወዓልካ ካብ መጠን ንላዕሊ ክንራኸብ ተሃንጥየ ነይረ። ኣጋጣሚ ናይ ምሸት ንእሽተይ ስራሕ ስለ ዝረኸብኩ ግን ክሰልጠኒ ኣይከኣለን። እንታይ ስራሕ ደኣ ረኺብኪ? ኣየ ሰሰን፣ ተግባርክስ እምበኣር ምስ ስራሕ እዩ ዝቑጸር። ምዃኑ ንሓቅኺ ኢኺ። ሓንጎል ዝሓትት ስለ ዝኾነ ምስ ስራሕ እንተተጸብጸበ ዝኽፋእ ኣይኮነን። ንበይኑ ዘሰላስሎ ዝነበረ ሓሳብ እዩ። ሳክት እዩ፣ ብዙሕ ኣገዳሲ ኣይኮነን። ኣበይ ደኣ ኣለኺ? ናፊቐኪ ኣለኹ። ተግባራ ካብ መጠን ንላዕሊ ቅጭ ኣምጺእሉ ስለ ዝነበረ፣ ናይ መወዳእታ ቃላ ክሰምዕ ደለየ። ብድሕሪኡ ግን ገለ ክውስን ምዃኑ ንነብሱ እመና። ኣብ ከተማ ኣለኹ፣ ኣበይ ዲኻ ዘለኻ? መሊሳ ሓተተቶ። ኣበይ ቦታ ኣለኺ ክመጻኪ? ድማ በላ። ግና ይከታተላ እዩ ነይሩ። ኣነ ደኣ ኣብ ከባቢ ሚኒስትሪ ትምህርቲ ኣለኹ። ኣብኡ በሊ ጽንሕኒ፣ ክመጻኪ እየ። ጽቡቕ፣ ክጽበየኪ እየ። ብርሃነይ፣ ቆልዓ ስለምንታይ ኢኻ ክንወልድ ዘይትደሊ? ወዲ መን ኢልኪ ክትጽውዕዮ? ንሱ ኸኣ ባሎ እዩ። ዝተገረመት ክትመስል ዘረባኣ ገቲኣ ትም በለት። እንተ ንወልድ ደኣ ወዲ ዝኾነ ምበልኮ፣ በጃኻ ንውለድ። እቲ ባዕለይ ዝወለድኮ ቆልዓስ ብኻልእ ክተጸውዕዮ? ብኣኺ ዝመጸኒ ከም ዘይፈቱ ትፈልጢ እንዲኺ። ዝኾረየ ክመስል ገጹ ናብ ኣንጻር ኣንፈት ገበሮ። እሞ ኣይትኾርባ፣ ብኻልእ እኮ ኣይኮንኩን። ኣብዚ ናትኩም ዓለም ውላድ ብዙሕ ዘገድስ ኣይኮነን። ኣባና ግን ጽቡቕ ጌርካ ትፈልጦ ኢኻ። ውላድ እንተዘይወሊድካ ትርጉም ምንባር ኣብ ምድሪ ፋይዳ ዝበሃል የብሉን። ኣነ ተጻራሪ ናተይ ዝኾነ ስም ከይተልዕልለይ ይብለኪ ኣለኹ። ፈጣሪኺ ዓለምኪ ኣነ እየ። ካባይ ሓሊፍኪ ናይ ወላ ሓደ ሰብ ክትኮኒ ኣይደልን እየ። ቤተክርስትያን ምኻድ እውን ፈትየልኪ ከይመስለኪ። እቲ ዝጸንሐ ሃዋህው ናብ ባእሲ ተቐይረ። እንታይ ጸገም ኣለዎ ዘይገድፎ? ብሰናይ ሓሳብ እየ ከምኡ ኢለካ። ኣልጋነሽ ከይኩሪ ስለ ዝሰግአት ዘረባ ቀየረት። ተስፋይ ካብ ሰሰን ተፈልዩ ናብራ ከመይ ከም ዝኸውን ገና ዘይተመለሰ ሕቶ እዩ ኮይንዎ። ዘሕለፎ ጥዑም ናይ ፍቕሪ እዋን ብኻልእ ሰብ ክትካእ ይኽእል ኢሉ ስለ ዘይሓስብ፣ ካብ ሰሰን ምፍላዩ ዳርጋ ሞት እዩ ኮይንዎ። ኣዒንቱ እንትርፎ መልክዕ ሰሰን ንኻልእ ክሪኣ ዝኽእል ኣይነበራን። ድራር ዶ ክቕርብ? ኣልጋነሽ ዋላ እኳ እቲ ብገጹ ዝንበብ ስምዒት ክቱር ፍርሒ እንተፈጠረላ፣ ከይሓተተቶ ስቕ ክትብል ስለ ዘይደለየት ግን ድፍረታ ኣኻኺባ ሓተተቶ። ኣይበልዕን እየ። ተሰጉዲሙ መለሰላ። ነዛ ክሪኣ ካብ ዝጸልኣ ሓጺር ኣይገበረን። ሃሙን ቀልቡን ወሲዳ ኣብ ዘይፈልጦ ዓለም ዘስፈረቶ ሰሰን፣ ንጽቡቕ ናይ ኣልጋነሽ ዝርእን ዝሰምዕን ዓይንን እዝንን ኣይገደፈትሉን። ንእሽተይ ዘይትበልዕ። ቃንዛ ኣብ ውሽጡ ተምሳጥ እንተሕደረሉ፣ ድምጻ ኣትሕት ኣቢላ ደገመትሉ። ኣይበልዕን እየ ማለት ኣይበልዕን እየ። ኣንጻ ዓንጾ ከም ዝበሃል ሕርቃኑ ኣብ ልዕሊኣ ከውጽእ ሃቀነ። ኣብ ሓንጎሉ ምስኣ እንተዘይትምርዖ ሰሰን በዓል ሓዳር ኢላ ኣይምተፈለየትካን ዝብል ሓሳብ ይመላለሶ ብምንባሩ፣ ጠንቂ ምፍልላዮም ኣልጋነሽ ዝኾነት ኮይኑ ተሰምዖ። በል ደሓን ኣይትሕረቕ ዘይገድፎ። ዘሕርቕ እናተዛረብክኒ ከመይ ኢለ እየ ዘይሓርቕ? እዚ ዘሕርቕ የብሉን ተስፋይ። በቃ ይኣኽለኪ ትመልስለይ። ብምባል ኣብ ጣውላ ዝጸንሖ ዕምባባታት ዝተቐመጠሉ ባዞ ሰንደወላ። ኣልጋነሽ ከይተዳለወት ጸኒሓ ናይ ፍዮሪ ባዞ ምሉእ ብምሉእ ኣብ ገጻ ዓለበ። ምእንቲ ደቃ ክትብል ንኹሉ ክትጻወር ድሕር ዘይትብል ኣልጋነሽ ሽዑስ ኣውያት ፈነወቶ። ካብ ዝወዓልኩ ኣይትኽፍእኒ። ናትካ ኣውያት ኣይኮነን፣ ናይ ካልእ እውን ኣይግድሰንን እዩ ተስፋይ። ካብ ስሪኡ ቁልፊ ውጺኡ ክቕጥቅጣ ጀመረ። እቶም ድምጺ ሰሚዖም ቲቪ ገዲፎም ኣብ መደቀሲኦም ዝተዓቖቡ ቆልዑ ድምጺ ናይ ኣዲኦም ኣብ እዝኖም እናበጽሐ ኮርኮሮም። ሜላት ብዕድመ ጎቢዛ ድሮ ዘእትዋን ዘውጽኣን ትፈልጥ ስለ ዝነበረት ልዕሊ ኩሎም ኣሕዋታ ተቐንዘወት። ነቲ ተጽንዓሉ ዝጸንሐት ጥራዝ ብሕርቃን ሰንድያ ድማ ሳእኒ ከይለበሰት ጥራይ እግራ ንሳሎን ኣምርሐት። ባባ ይኣክል! ድምጻ ክብ ኣቢላ ንወላዲኣ ገንሓቶ። ልቡ ምስ ሰሰን ካብ ዝሽፍት ንደሓር ካብ ኩሎም ደቁ ንዓኣ ይሰምዓ ነይሩ። ኣካይድኡ ምስ ቀየረ ግን ብተግባራቱ ተቖጢዓ ንኽትቀርቦ ስለ ዝፈንፈነቶ ርክቦም ናብ ጓኖት ገጹ ዛዝዩ እዩ። ባባ እንታይ እያ ገይራትካ? ማማ እኮ ሰብ እያ። ክሳብ መኣስ ክትጻወረካ ትደሊ ኣለኻ? ደሓን ናታ፣ ብዛዕባና ከ ቁሩብ ኣይትሓስብን? ብኣኹም ክንሓስብ ትምህርትና ረሲዕና ካብ መሳቱና ተነጺልና። ባባ፣ ክሳብ ክንድዚ ዲኻ ንዓና ንውሉድካ ትጭክነልና? ብምዕጉርታ ዝወርድ ዝነበረ ንብዓት ናብ ኣፋ እናኣተወ ዕጽው ዕጽው ኣበላ። ሜላት፣ ከምዚ ኢልኪ ክትደፍርኒ ካብ ብምኣስ ዘምጻእክዮ ጠባይ እዩ። ኣዝዩ ስለ ዝሓረቐ ክገንሓ ፈተነ። ባባ፣ ካብ ብምኣስ ዘምጻእክዮ ጠባይ ዶ ኢልካኒ? ኣብ ጠባይና ትምህርትና ምክትታል ስለ ዝገደፍካያ፣ ከምኡ እንተበልካኒ ኣየኽፍኣልካን እዩ። ምኽንያቱ እቲ ኣቐዲመ ዝፈልጠካ ርህሩህ፣ ሓላይ ስድራ ቤቱ፣ ፈቃር ባባ ስለ ዘይኮንካ። ንብዓት ሜላት ካብ ምዕጉርታ ሓሊፉ ነቲ ለቢሳቶ ዝነበረት ናይ ለይቲ ብጃማ ኣጠልቀዮ። ኣልጋነሽ እታ ንእሽቶ ትመስላ ጓላ ከምኡ ኢላ ክትዛረብ ምስ ሰምዓታ፣ ካብ ማህረምቲ ናይ ተስፋይ ናይ ሜላት ዘረባ ተሰምዓ። ተስፋይ እውን ብዘረባ እታ ዝፈትዋ ጓሉ ውሽጡ ክሰዓር ተፈለጦ። ኣዒንቱ ናብቲ ገዛ ምስ ኣኹለሎ ድማ፣ ኩሎም ደቁ ብሓዘን ተዋሒጦም፣ ፈዚዞም፣ ብዓይኒ ጽልኢ ቀው ኢሎም ክጥምትዎ ኣስተብሃለ። ኩሉ ነገር ተሓዋወሶ። ፍቕሪ ሰሰንን ደቁን ኣብ ውሽጡ ተራጸሙ። ንሰሰን ዶ ዋላ ንደቁ ክቐድም ከም ዘለዎ፣ ዋላ ንዕኡ ዘይተመለሰ ሕቶ ስለ ዝነበረ፣ ግድላት ምፍታሕ ኮይኑ ተሰምዖ። ነቲ ሒዝዎ ዝነበረ ቁልፊ ኣብ ሳሎን ደርብዩ ንመደቀሲኡ ሓሊፉ። መሓዛይ፣ ነታ ኣረጊት በዓል ሓዳር ምዃኑ ነጊረ ብጫ ዘይብላ ቀያሕ ካርድ እንድየ ሂበዮ። ሰሰን ብተግባራታ ካርካር ኢላ ሰሓቐት። እሞ ትም ኢሉ ንውሳኔኺ ተቐቢልዎ? እንታይ ደኣ ክብል? ኩሉ ግዜ ክትጻወት ጸኒሕካ እንተ ደኣ ጉድለት ፈጺምካ፣ ንዝወረደካ መቕጻዕቲ ዋጋኻ ስለ ዝኾነ ኣሜን ኢልካ ኢኻ ትቐበሎ። ማለትሲ ክልቴኹም ነናትኩም ዕላማ ሒዝኩም ትጻወትዎ ዝነበርኩም ጸወታ ስለ ዝኾነ፣ ሓዴኹም ዳኛ፣ ሓዴኹም ድማ ተጻዋታይ ይቕየር ኢለ ስለ ዘይገመትኩ እየ። መሓዛኺ እንታይ ደኣ ይጸግመኒ? ተጻዋቲ ትጸንሕ፣ ናብ ዳኛ ድማ ቅየር። ብሓፈሻ ክውዕየካ ብማንካ፣ ክዝሕለካ ብኢድካ ትብል ምስላ ንዓይ ዝተመሰለት ኮይኑ እዩ ዝስምዓኒ። ድሕሪ ዘረባኣ ክልቲኤን ድምጸን ዓው ኣቢለን ሰሓቓ። እሞ ቅያር ተጻዋታይ ዓዲኪ ኢኺ። ላዝም፣ እዚ ደኣ እንታይ ሕቶ ደሊኽሉ? ሓፍትኺ ኩሉ ግዜ ኣብ ቦታ መቐየሪ ሰብ ኮፍ ከየበልኩ ቀይሕ ካርድ ምሃብ ኣየዘውትራን እየ። እሞ እዚ ኣብ መቐየሪ ቦታ ኮፍ ኢሉ ዝጸንሐ ተጻዋታይ ፍቕሪ ከይፈልጦ ድየ? ሜሮነይ ደኣ ኣጸቢቕኪ እምበር ትግጥምዮ። ሜሮን? ባና ብስንባደ ኣፋ ብኢዳ ከደነት። ኢህ ደኣ ሰንቢድኪ። እንታይ ዶ ነጊረኪ እየ? ማለትሲ ሜሮን ዝኣክል ኣብ መቐየሪ ቦታ ኮፍ ኣቢልኪ ምስዚ ዕድሚኡ ዝወደአ ዓጁዝ ሰብኣይ ክትዘውሪ ምጽናሕኪ ገሪሙኒ። ባናየ ብዙሕ ኣይግረምኪ። ንሱ እዩ ደንጒኒ እምበር ኣነስ ጠዋሊ ንሜዳ መሰለፍኩዎ። ሕጂ ግን ክስለፍ ሕቶ ስለ ዘቕረበ ነክፈረክ ከይበልኩ ናብ ሜዳ ልበይ ኣትዩ ንኹሉ ብዘይ ሓላዊ ክጻወተሉን ክዕንድረሉን ኣፍቂደሉ ኣለኹ። ካብ ኩሉ ከምቶም ዝሓለፉ ወዳት ገንዘብ ዘሪኦም ፍቕሪ ክሓፍሱ ዝደልዩ ኣጋብዝ ዘይምዃኑ ካብ መጠን ንላዕሊ እየ ዝፈትዎ። ካብ ሜሮን ምፍላይ ዳርጋ ብህይወት ከለኻ ሞት ኮይኑ እዩ ዝስምዓኒ ዘሎ። መዓረይ፣ ኣቐዲምክን ኣይትንኣዳ፣ ምንቃፍ ከየሸግረክን ዝበሃል ነገር ኣሎ። ንኽንደይ ከምኡ ኢልኪ ልብኺ ዘየርሓኺ? ግን ንዘለኣለም ከተርሕውሎምሲ ኣይረኣናን። ዋዛ ኣምሲላ ዘዋር ምዃና ኣንተኮትላ። ፍትዋት ተኸታተልትና፣ 10ይ ክፋል ልብ ወለዳዊት ዛንታ ፈቲሐካ ኣብዚ ተዛዚማ ኣላ። ኣብ ዝመጽእ መበል 11 ክፋሉ ሒዝናልኩም ክንምለስ ኢና። ክሳብ ሽዑ ሰሰናዩ ንኹሉና እናበልና፣ ኮመንት፣ ሼር፣ ላይክ፣ ከምኡውን ሳብስክራይብ ኣይትረስዑ ንብል።